سلام أنا هبلنا بيتسب حبار بانا زي حباري بانا هذا حبار بانا نتكرز ملكته حدشتن وانا ونحبريتاتكم دما هجراون أهجراون زيناتات كده ساسيوم زيناتاتنا أنا بكل كبات إحنا channelنا سبسكرايب نمدلاتنا دما لايك شير بمقبار كتكاتولنا بخبر بمعدة نابقن غندي نتبتات زينا زالت كنسكر بقدام نتكن غند نتبتات زينا معراب تግራይ ካብ ትግራይ መንጢሉ ወሪሩ ዝርከብ ስርዓት ብልጽግና حزر ما كساب سامره عبي عدي ካብ ትግራይ ክምንዛዕ حساب غريبهم حزب ትግራይን ሰራዊት ትግራይን ንትዕግስቱ ዘጸንቀው ተግባራት ስርዓት ብልጽግና ብሕቡር ቀላጽም ክምክት ኣብ ዝሐሸቁ መናን በጋዓትን ነርከብ ክብሉ ላዕለወት መሪሕነት ሰራዊት ትግራይ ኣፍሊጦም ኣብ ጉዳይ ሱዳን መስርሕ ሽምግልና ተሰላስል ከም ዘላ ክትገልጽ ዝጸንሐት ኣሜሪካ በሚስጥር አንጻር ሰራዊት ሱዳን ማለት እውን አንጻር መንግስቲ ጀነራል አብደልፋታህ አልቡርሃን ክትሰርሕ ምጽንሓ ተቃሊዖም استقبلوا مسترا وتدروا برراتات زملكت مرمراوي صبصابون الله خوينلهم ابطاب نهر واغان زغبابن بوانانت دما بخوينات بخبيد تحمس زلا ኢትዮጵያም لعل 9 ሚሊዮን ሰባት ንጥዕና ዝበቅዕ ማዕድን ምቕራብ ዓቕሚ ከም ዘይብሎም ሕብራት ሃገራት ዕላው ገይሩ ነዚያቶም ካልኦት ተገደስቲ ምዕባልታትን ሓባር ባና ሰዓት ከካፍለኩም ምሳና ጽንሖም بقدامነት ምዕራብ ትግራይ ካብ ትግራይ መንጢሉ ወሪሩ ዝርከብ ስርዓት ብልጽግና ሕዚ ድማ ክሳብ ሳምረ ዓብይ ዓዲ ካብ ትግራይ ክምንዛዕ ሓሳብ ቀሪቦም ህዝቢ ምዕራብ ትግራይ ካብ መረበቱ ብግፍዕ ተመዛቢሉን ተሰዲዶን ኣብ ከቢድ ኩነታት ካብ ዝወድቕ እንሆ ከባቢ 6 ዓመታት ተቆፂሩን እዚ ግዜ እንተመዛባለ ህዝቢ ናይ ስቃይ ጥሜትን ሞትን ዓመታት ኮይኑ ኣብ ዘለሉን ኣብ ዝዋን ብልጽግና ድማ በቲ ትግራይ ዘግለለ ምክክር ኮሚሽን ኣቢሉ ተወሳኺ ትግራይ ናይ ምቅርማት ሰነድ ኣቅሪቦም ኣብ ልዕሊ ህዝቢ ትግራይ ዝካየድ ዘሎ ኩናት መልክዑ ቀይሩ እምበር ኣይተቋረፀን ብፍላይ ኣብ ልዕሊ ህዝቢ ምዕራብ ትግራይ ዝፍጸም ዘሎ ስልታዊ ግፍዕታትን ሓደ ውስን ከባቢ ጥራሕ ዝምልከቱ ዘይኮንስ ንመላ ህዝቢ ትግራይ ንቐጻሊ ህልውናን ከበድቲ ሓደጋታት ዝኾኑ ስትራቴጂካዊ ውግኣት ምዃኖም ይፍለጥ እዮም ትኩናት ብጥይት ጥራሕ ዘይኮነስ ብቁጠባ ብሕግን ብስነ ልቦናን ነተጋሩ ንምድኻም ተጠናኺሩ ይቕጽል ዘሎ ኮይኑ ንልዕሊ 6 ዓመታት ካብ ገዛኻ ወፂኻ ክብርኻ ተገፊፉ ናይ ጽባሕ ተስፋ ክቕህም ይስራሕ ከም ዘሎ እዚ ድማ ኮነ ተባሂሉ ህዝቢ ትግራይ ንምስኳን ዝተፈጸመ ግፍዕ ምዃኑ ፀሓይ ዝወቕዖ ሓቂ እዩ በዘይ ብቃዕትል ምጥፋት ብልጽግና ተወሳኺ መሬት ትግራይ ናይ ምቅርማት ወፍሪ ዝቐጸለ ኮይኑ ኣብቲ ትግራይ ሙሉ በሙሉ ዘይተሳተፈትሉን መናውሒ ስልጣን ስርዓት ብልጽግና ብዝብል በበርክት ዝበሉ አካላት ተቃውሞ ዝገጠሙን መሳርሒ ብልጽግና ዝኾነ ኮሚሽን ምክክር ኢትዮጵያ የጭላ አበርገለን አብይ ዓድን ወናው አምሓራ ክልል ክካተቱ ሕቶ ከም ዝቀረበ ተረጋጊጹሎም ብሰንኪ ጆኖሳይዳዊ ኩናት ናብ ሱዳን ዝተሰደደ ህዝብና ካብ ጽንተ ተምሊጡ ኣብ ሱዳን ብዝካየድ ዘሎ ውግእ ሕድ ተኻቢቡ ኣብ ሓደጋ ብዝርከበሉ ብሰንኪ ሕጽረት ናውቲ ሕክምናን ሰብኣዊ ሓገዝን ከምኡን ብባራሓዊ መዓልታዊ ጸንት ኣብ ዘለሉ በተኻሊ ወገን ድማ ኣብ ምዕራብ ትግራይ ዝርከብ ወራር ሓይሊ ንብረት ተጋሩ ብግልጺ ኣብ ዕዳጋ ብምውራድ ይሸጡ ኣብ ዘለሉ ወቅቲ بسمع بريتوريا تمزابلتن جزاتن تجراي كملس قال زاتو بلصقنا دما ايكون اندزاتو قال كفصم توساخي تجراي ناي مبراسن ناي محققن تل مطفات هيزو يقازلهم سرعت بلصقنا سلاحتاو بوليس سقات بغلصي كاب زغبر وتدراو وغوزاي بحون بغلصن زتفلالي منገደታትን محاوراتن ተጠቂሙ ንህዝቢ ትግራይ ንምድኻም ንምስቃይ ንምጽናት ስናምራው ጻቅጥን ምፍጣርን ይጥቀመሎም ካብ ዘሎ ሜላታት ጥሜት ከም መሳርሕ ኩናት ምጥቃም ሚስትራው ማሰርትን ስቃትን ምክያድ ምዕራብ ትግራይን ጸለምትን halwaቶም ምስዋርን ገሊዮም እዮም ቀጻሊ ድሮናት ኣብ ክልል ኣየር ትግራይ ክዘራ ብምግባር ናይ ምንቅስቃስ ነጻነት በመኸልካል ደብዳብ ድሮን ምክያድ በሚድያታት ወፍርታት ብምክያድ ህዝቢ ትግራይ ኣብ ቀጻሊ ራዕድን ጭንቀትን ንኽነብር ፈተነታቱ ይቕጽለሎ ስርዓት ብልጽግና ኣብ ምዕራብ ትግራይን ኣብ ዓፋርን ዝሕጋው ዕጡቃት ከጣይሽን ከጠናኸረን ብምግባር ሰራዊት ትግራይ ክፈርስን ሓድነቱ ንክብተንን ዝነበሮ ባህጊ ዋላን ተፈሸለ ልዑል ፈተናታት ገይሮም ተመዛበልቲ ክምለሱ ፈቃደኛ ኢና ዝብላ ግጽ ብልጽግና ዝተመዛበለ ህዝቢ ብዘይ ውሕስና ናብ መረበት ካኺድ ምባል ማለት ኣባጊዕ ናብ ተኽላታት ከም ምስዳድ ዝቁጠር ኮይኑ በተሓድ ወገን ተመዛባሊ ከይምለስ ሕወሓት ሓንጊዱ ክብል ዝኸስስ ዝነበረ ብልጽግና በተኻሊ ወገን ድማ ሕዚ ኣብ ኢድ ምምሕዳር ትግራይ ዝርከብ መሬት ሸንሺኑ ንምሃብ ቆሪጹ ተላዒሉሎ እቲ ኣብ ምዕራብ ትግራይ ተሪፉ ዘሎ ህዝቢ እውን ተኾነ መዓልታዊ ማሰርቲ ዓፈናን ስቅያትን ይበጽሕሎ بحفش ኣብ ትሕቲ ከበደ ጭቆናን ግፍዕን ከም ዝርከብ ዝፍለጥ ኮይኖም ስርዓት ብልጽግና ነተጋሩ ከም ሓደ ዓንዲ ሕቁ ሃገር ዘይኮነስ ከም ስጋት ስልጣን ይዝርዮ ስለዝኾነ ድማ መሬት ትግራይ ፎትዩ ስለዘይህም መፍትሒኡ ኣብ ሓደ ሰሜርካ ምቅላስ ጥራሕ ምዃኑ ተጋሩ ዝስማዕምዕሉ ጉዳይ ኮይኑሎም
بخالي وجن ህዝቢ ትግራይን ሰራዊት ትግራይን ንትዕግስቱ ዘጸንቅቑ ተግባራት ስርዓት ብልጽግና ብሕቡር ቀላጽም ክምክት ኣብ ዝሐሸ ቁመናን ብቕዓት ንርከብ ክብሉ ላዕለዎት መሪሕነት ሰራዊት ትግራይ ኣፍሊጦም ህልውና ህዝቢ ትግራይ ንምርግጋጽ ዘለና እንኳ ኣማራጺ ብጅግነት መኪትካ ምዕዋት ክብል ሓላፊ መምሕዳር ሓይሊ ሰብ ሰራዊት ትግራይ ተጋዳላይ ገብረ ጻድቃን ገብረ ዓዴት ሓቢሮም ተጋዳላይ ገብረ ጻድቃን ገብረ ዓዴት ነዝበለ ኣብ ካልኣይ ዙር መዛዘሚ ስልጠና ልዕሊ መራሕቲ ሓይሊ ኣርሚ 22 ተረኺቡ ኣብ ዝሕለፎ መልእኽትዮም ንልዕሊ መራሕቲ ሓይልን ልዕሊውን ዝርከቡ ኣመራርሓን ሰራዊት ኣርሚ 22 ንኽልተ ሰሙናት ክወሃብ ጸንሐ ፖለቲካውን ወታደራውን ስልጠና ተዛዚሙሎም ኣብቲ ስነ ስርዓት መዛዘም ስልጠና ተረኺቡ መኽፈቲ መደረ ዘስምዐ ኣዛዝ ኣርሚ 22 ተጋዳላይ ገብረ ሰላማ ከም ዝበሉ ህላዊ ህዝቢ ትግራይ ንምርግጋጽ ኣብ ዝግበር ብሄራዊ መኸተ ብጽሒትና ንምውጻእ ኣርሚ 22 ምስ ተልእኹ ኣብ ግምት ዘእተወ ካልኣይ ዙር ፖለቲካውን ወታደራውን ስልጠና ንልዕሊ መራሕቲ ሓይሊ ሰራዊት እናሃበ ብምጽናሕ ስልጠናኦም ወዲኦም ንምረቓ ከም ዝበቕዑ ሓቢሮም ኣባል ማእኸላይ ኮሚቴ ሕወሓትን ዋና ዳይሬክተር መለስ ኣካዳምን ፕሮፌሰር ክንፈ ኣብርሃ ወገኖም ብምኽንያት ዕፅዋን ክባን ሰላሕታዊ ጽንተት ኣብ ንቡር ኩነታት ዘየለ ትግራዋይ ዝረኸባ ጭላንጭል ሰላም ጠቕሊሉ ሲኑ ኣብ ጫፍ ሓደጋ ህልውና ስለ ዘሎ ህልውናን መሰል ዓርሰ ውሳኑን ንምርግጋጽ ምስ ደጎል ትግራይ ዝኾነ ሰራዊቱ ብጥንኩር መኸተ መሰስ ዝብለሉ ወሳኒ ምዕራፍ በጽሑ ይርከብ ኢሎም ብወገን ውድብ ሕወሓት ዝግበር ፖለቲካዊ ቃልሲ ድማ ኩሉ ካብኡ ዝድለ ድጋፍ ክገብር ድልው ኢሎም ሓላፊ ምምሕዳር ሓይሊ ሰብ ሰራዊት ትግራይ ተጋዳላይ ገብረ ጻድቃን ገብረ ዓዴት ብወገኑ ህዝቢ ትግራይን ሰራዊት ትግራይን ንትዕግስቱ ዘጸንቅቑ ተግባራት ስርዓት ብልጽግና ብሕቡር ቀላጽም ክምክት ኣብ ዝሐሸ ቁመናን ብቕዓትን ስለ ዘሎ ብፕሮፓጋንዳ ጸላይ ኣይንብርከኽን ኢሎም ህልውና ህዝቢ ትግራይ ንምርግጋጽ ዘለና እንኳ ኣማራጺ ብጅግነት ምቅላስ እዩ ዝበለ ተጋዳላይ ገብረ ጻድቃን ብጅግና ሰራዊትና ኣብ ኣንጻር ጽንተት ዝተገበረ መስተንክራዊ ጅግነት ኣብ ዝሐዚ እዋን ንዘንጸላልወና ዳግማይ ጽንተት እውን ከም ዝድገም ኣየጠራጠርን ኢሎም ሓላፊ ዘፋር ሰላም ጸጥታን ተወካሊ ከንቲባ ከተማ መቐለን ናይቲ ረድኤት ፍሳብ ዝሕለፎ መልእኽቲ ድማ ብወገን ትግራይ ኩሎም ጸገማት ብሰላም ንክፍትሑ ኩሎም ኣማራጽታት ሰላም ጸንቂቕና ተጠቒምና ናብ ንቡር ንምምላስ እኳ እንተተፈተነ ብወገን ስርዓት ብልጽግና ተቐባልነት ብምሳኑ ዘለና ናይ መወዳእታ ኣማራጽ መኪትና ምዕዋት ኢሎም ሰራዊት ኣርሚ 22 ድማ ናይ ደጀንን ግንባርን ድርብ ዕማማት እናወገነ ጸንሐ ህዝባዊ ሰራዊት ብምዃኑ ልዑል ናዳን ምስጋናን ይግብኦ ድሕሪ ምባሎም መምሕዳር ከተማ መቐለ ድማ ኣብ ጎኒ እቲ ሰራዊት ብምዃን ደገፉ ከም ዝሐየል ሓቢሮም ኣብ ጉዳይ ሱዳን መስርሕ ሽምግልና ተሰላስል ከም ዘላ ክትገልጽ ጸንሐት ኣሜሪካ ብሚስጥር ኣንጻር ሰራዊት ሱዳን ማለት እውን መንግስቲ ጀነራል ዓብደልፋታሕ አልቡርሃን ክትሰርሕ ምጽናሕ ተቓሊሑ ዝተገበሩ ሚስጥራዊ ወታደራዊ በረራታት ዝምልከት ምርመራዊ ጸብጻብ እውን ዕላዊ ኮይኑሎም ረቂቕ ጸብጻብ ሕብራት ሃገራት ከም ዘረጋግጾ ምስ ወታደራዊ ኮንትራክተር ኣሜሪካ ዝተኣሰራ ነፈርቲ ቦይንግ 727 ነቲ ብሕቡራት ኢማራት ዓረብ ዝድገፍ ቁልጡፍ ደገፍ ሓይልታት ሱዳን ኣጽዋር ሰብ ኣልቦ ነፈርቲ ከምኡን ናይ ወጻኢ ቁጽራት ሰራዊት ብሚስጥር ከም ዘጓዓዛ ቃልዕሎም ኣብ ወርሒ መስከረም ክሕተም ተወጢኑ ዘሎ ጸብጻብ ነተቐዲሙ ብመደብ ሮይተርስ ዝተገበረ ናይ ምርመራ ጋዜጠኝነት ጸብጻብ ዝደልድል ኮይኑ ተነፈርቲ ካብ ካርቱም ንምስዋር ኣብ ቻድ ኤንጄሜና ተበጊሰን ናብቲ ናይ RSF ቀንዲ ማዕስከር ዝኾነ ኒያላ ዳርፉር ኩፍራ ሊብያን ስቱር በረራታት የካይዳ ነይረን ይብል ተነፈርቲ ተዋጋእቲ ሓይልታት ናይ ኩናት ኣጽዋር ተተኮስቲ ሰብ ኣልቦ ነፈርቲ ከምኡን ናይ ወጻኢ ተዋጋእቲ የጓዓዛ ምንባርን ዘመልክት ዝምርመራዊ ጸብጻብ ተነፈርቲ ብስቱርን በለይትን ጥራሕ ብምብራርን ናይ መከታተሊ ራዳር ብምጥፋን ካብ ቁጽጽር ንምስዋር ይፍሕሳ ነይረን ይብል እተን ነፈርቲ ምስቲ ናይ ቀደም ናይ ኣሜሪካ ፍሉይ ሓይሊ ኣባል ዝነበረ ስቲቨን ሻውሊስ ዝውነና ኩባንያታት ዝተኣሰራ ኮይነን ካብ 1500 ክሳብ 2000 ዝኾኑ ናይ ኮሎምቢያ ተዋጋእቲ ኣብ ኒያላ ማዕስከር ብምስራት ምስ RSF ተሰሊፎም ይዋግኡ ከም ዘለዉ ድማ ተፈሊጦም ዝረቂቕ ጸብጻብ ሕብራት ሃገራት እቲ ኣብ ሱዳን ዝካየድ ዘሎ ኩናት ብናይ ወጻኢ ሃገራትን ውልቃዊ ወታደራዊ መርበባትን ዝያዳ ይባርዕ ከም ዘሎ ዘርኢ ንጹር መርትዖ ኮይኖም እዚ ሚስጥራዊ ናይ ኣጽዋርን ሓይልን ምስግጋር ነቲ ኣብ 2004 ናብ ልዕሊ ዳርፉር ዝተነበረ ናይ ኣጽዋር እገዳ ዝጥሕስ እንትኾን ነቲ ሕብራት ሃገራት ናይ ዓለምና ዝኸፍአ ሰብኣዊ ቅልውላው ክብል ዘጸውዖ ዘሎ ህልቄት ሱዳን ዝያዳ ይጋደሎ ካብ ጉዳይ ሱዳን ከወጻና ሚኒስተር ጉዳያት ወጻኢ ሱዳን ሞሆዲን ሳለም ኣብ ዋና ከተማ ቱርኪ አንካራ ብዝሃብ ወግዓ መግለጺ ሓይልታት መንግስቲ ሱዳን ኣብ ባይታ ይርአዩ ብዘሎ ወታደራዊ ዕሉላ ምኽንያት ሱዳን ካብ ዝኾነ እዋን ንላዕሊ ናብ ሰላም ትቐርብ ከም ዘላ ብምትእማን ገሊጾም ምስ ዝዋጋ ዘሎ ሓይልታት ቁልጡፍ ደገፍ ዝግበር ዝኾነ ዓይነት ድርድር ከም ዘየለ ዘነጸረ ኮይኑ
نتركي ድማ بممጻي نهاجرو مليسكان مهناصن قطبان محواين قداماي استراتيجيكاو مشارخت تكون كم زلاو وجوم منستر موهادين سالم مس RSF درድር ዘይገብረሉ ምክንያት بحقي ግብረ ሽበራው ጉጅለ ተባይሉ ስለስተፈረጀ ምዃኑ ገሊጾም ምስ ግብረ ሽበራውያንን ኣብ መሬት ምስ ዘለው ወጻተኛታት ቁርባን ዕሱባት ወታደራትን ምዝታይ ርታዊ ኮነን በማል ዝግበር ድርድር ከም ዘላ ነጽሮም እዚ መግለጽ እዚ መንግስቲ ሱዳን ኩሎም ቶም ኣብ አህጉራዊ መድረኻት ንኣብነት በአሜሪካ ዝመዘኑ ናይ ሰላም እማመታት ዝቀርቡሉ ዘለው ናይ ምቁራጽ ተኽሲ ሓሳባት ዝነጸገሉ ዋኒ መንግስቲ ሱዳን RSF ኣብ ዘለው ግንባራት ዶ ምባል ማለት ነቲ ሒዞም ዘለው ሲቪላዊ ዞባታት ሕጋውነት መሃብ ስለ ዝኾነ ቅድም ዝኾነ ድርድር RSF ካብ ኩሉ ዝሓዞም ከተማታት ክወጽእ ከም ዘለው ይገመት ወታደራዊ ሓይልታት ሱዳን ኣብ ባይታ ብዘርዮ ዘሎ ናይ ምስፍሕፋሕን ምግስጋስን ዓወታት ሰላም በሙሉ ሓይሊ ከረጋገጽ ከም ዝኽእል መንግስቲ ይኣመን ሰላም ዝመጽእ ብስምዕ ዘይኮነስ በት መንግስቲ ዘሎ ናይ ምዕዋት ዓቕሚ ምዃኑ ይመልከት بمسارات ناي سودان وقعب صبصبات سراويت منغستي اب كارتوم كزيرا سنارن صعدا نايلن بزاريو تادرو مغسغاس 3.6 مليون زغونو زيغاتات نامربتهم كملسو كيلو مالو بخالي وانا زينا بدو اوروميان سيدامان بستولى حدش ግጭት بوحد 10 سبات كم زموت تغليصوم ابدو اوروميان سيدامان بزغاطم حدش ግጭት هيوت سبات طفيلو ኣብ ልዕሊ ኣብያተ ትምህርትን ኣኻልን እውን ዕንወት በጽሑ ከም ዘሎ ማዕኸን ዜና ኣዲስ ስታንዳርድ ሓቢራ ኣብ ዝሓለፈ ሰሙን ኣብ ኦሮሚያ ወረዳ ግርጃ ቁሸት ጉቦ ሄማን ዞባ ምብራቕ ሲዳማ ቁሸት ጭሪን ብዘጋጠመ ዳግማይ ግጭት 10 ሰባት ክሞቱን ከለው ብ10ታት ዝቁጠሩ ሰባት ከም ዝቆሰሉን ከምኡውን ኣብ ሓያል ቁሸታት ዝነብሩ ብኣሽሓት ዝቁጠሩ ነበርቲ ከም ዝተመዛበሉ ነበርቲ ክልቲኡ ወገን ኣዲስ ስታንዳርድ ሓቢሮም ነበርቲ ትግጭት ነቲ ኣብቲ ከባቢ ዝነበረ ሰላም ብፉሊ ከም ዝዘረጉ ሓቢሮም ሓደ ነባር ዘዋምሩ ጉጂ ወረዳ ግርጃ ከም ዝሓበሩ በሓፈሻ በወገን ጉጂ ኣብ ወረዳ ግርጃ ኣስታት 12 ሰባት ክሞቱን ከለው ኣስታት 4 ሰባት ድማ ቆሲሎም ኣብ ኣዶሌ ቦሬ ኩያራ ሻሸመኔ ወላይታ ሶዶን ኣዲስ ኣበባ ናብ ዝርከብ ትካላት ሕክምና ይግበረሎም ከም ዘሎ ሓቢሮም ብተወሳኺ ሓያሎ መንበሪ ህንጻታትን መባታ ቤት ትምህርቲ ግቦ ሄማን ብምዕናው ብኣሽሓት ዝቁጠሩ ነበርቲ ካብ ገዝኦምን ሕርሾምን ካድሙ ተገዲዶም ከም ዘለው ጠቂሶም ኣብታ ብናህሪ ዋጋን ዘቕባብን ብዋናነት ድማ በኹናት ብኸቢድ ትሕመስ ዘላ ኢትዮጵያ ልዕሊ 9 ሚልዮን ሰባት ንጥዕና ዝበቅዕ ማዕድን ምቕራብ ዓቕሚ ከም ዘይብሎም ሕቡራት ሃገራት ዕላው ገይሩ ኣብ ቀርኒ ኣፍሪካ ብሰንኪ ዝቕጽል ዘሎ ግጭታት ጽልዋታት ኩናት ዩክሬንን ኢራንን ዝተሓላለኸ ውሽጣዊ ቁጠባዊ ጸገማትን ጥሜት ኣብቲ ዞባ ኣሰካፊ ደረጃ በጽሑ ከም ዘሎ ሓድሽ ጸብጻብ ትካላት ሕቡራት ሃገራት ኣፍሊጦም ብመሰረት እቲ ጸብጻብ ኣብ ኢትዮጵያ ልዕሊ 9 ሚልዮን ሰባት ንጥዕና ዝበቅዕ ማዕድን ምቕራብ ዓቕሚ ክስኡንን ከለው ኣብ ኤርትራ ብሰንኪ ስእነት ማእዛዊ ምግቢ ዝመጽእ ሕዱር ጸገማት ጥዕና ህጻናት ኣብ መሰከፍ ደረጃ ከም ዝርከብ ይገንዘብ ውድብ ሕርሻን ምግብን ምስ ካልኦት 4 ሃገራውያን ትካላት ብምልፋን ዘውጽኦ ኩነታት ውሕስነት ምግብን ስነ ምግብን ኣብ ዓለም 2026 ዝተሰመየ ጸብጻብ ኣፍሪካ ንፈለማ ግዜ ንኤስያ ብምብላጽ በዝሒ ብጥሜት ዝጥቁዕ ሰባት ዝርከቡላ ኣህጉር ኮይና ምህላዋ የጠንቃም ኢትዮጵያ ሓንቲ ካብተን ብሰንኪ ቁጠባዊ ጸገማት ንጥዕና ዝኸውን ምግብን ምዕዳግ ዝለዓለ ብድሆ ዝገጥመን ሃገራት ምብራቕ ኣፍሪካ ኮይና ትጥቀስ በመሰረት ጸብጻብ ኣብ መንጎ 2023-2025 ኣስታት 79.4 ሚልዮን ሰባት ማእኸላይ ወይ ከቢድ ስእነት ምግቢ ያጋጥምዎም ዝግምት ናይ ጸብጻብ ዝግነታ ብሰንኪ ኩናት ዝተሃሰየት ክልል ትግራይ ኣየጠቓለለን ዋጋ ድኹዒ ብ3 እጥፍ ምውሳኹ ንፍርያት ሕርሻ ከም ዝጸልዎ ዘመልከተት ጸብጻብ ኣብ ኢትዮጵያ ሓደ ሰብ ንጥዕና ዝኸውን ምግብን ምዕዳግ ኣብ መዓልቲ $4.75 የድልዮም እዚ ድማ ካብ ጎረባብቲ ሃገራት ኬንያ ኡጋንዳን ታንዛንያን ዝለዓለ ክብል የገንዘብ መንግስቲ ኢትዮጵያ ብመደብ ልምዓት ስርናይ ብመስኖ ዓብዪ ፍርያት ብምምዝጋብ ካብ ሓገዝ ምግቢ ነፃ ንምዃን ይሰርሕ ከም ዘሎ ይገልጽ እኳ እንተኾነ እቲ ዝተገበረ ምውራድ ተመን ባጤራ ግን ንዋጋ መሰረታዊ ምግብታት ንላዕሊ ሰቒልዎ ይርከብ ጸብጻብ መርበብ ስርዓታት ቅድመ በጠንቀቕታ ጥሜት ከም ዝሓበሩ ኣብ ኢትዮጵያ ዋጋ ምግቢ ምስቲ ሰማይ ዓሪጉ ዘሎ ናህር ዋጋ ድኹዕ ተደሚሩ ንጥዕና ዝበቅዕ ማዕድን ንመብዛሕትኡ ተራ ዜጋ ሕልሚ ገይርዎ ኣሎ ኣብ ኤርትራ ዘሎ ኩነታት ስነ ምግቢ ብሰንኪ ስእነት ማእዛዊ ምግቢ ዝመጽእ ሕዱር ጸገማት ጥዕና ህጻናት ኣዝዩ ልዑል ምዃኑ ጸብጻብ ይገንዘብ ትሕቲ 5 ዓመት ዝዕድሜዮም ህጻናት ብሰንኪ ሕጽረት ምግቢ ዝሰዓበ ምድን ጓዒ ቤት ኣብ 2024 ኣስታት 48 ሚታዊ በጽሑሎም እዚ ድማ ካብቲ ኣብቲ ዞባ ዘሎ ማእኸላይ ገምጋም ብዝለዓለ ደረጃ ኣሰካፊ ኮይኑ ይርከብ ተወሳኺ ጸብጻብ ከም ዘመላኽቶ 15.2 ሚታዊ ህጻናት ኤርትራ ብሰንኪ ኣብ ሓጺር ግዜ ዝተራእየ ስእነት ማእዛዊ ምግቢ ካብቲ ምስ ቁመቶም ክመጣጠን ዝግባእ ክብደት ኣካላት ንታሕቲ ኮይኖም ኣለዉ
بانصار زت هاجر معدل مملاتا مدحانيت حاتين ننفس صورات عديتات زحش حفظات ماريالا أستاذ سان شمونتن نتشوعات ميتا ونفس صورات عديتات إيرترا نز مدحانيت زي وسدا مهلاون تاجر نشتوتات 23 موقعات قبرو زلا صار زملكتيوم تزبزاو كم زغالصو إيرترا ኣብ ምክልኻል ሕጽረት ደም ኣዴታትን ጸባጥባደን ዘመዝገበቶ ስታቲክስ ኣብቲ ዞባ ካብ ዘለው ዝለዓለ ኮይኑ ነቲ ብሰንኪ ቁጠባዊ ጸገማት ዝመጽእ ሕጽረት ስነ ምግቢ ንምምካት ከም ዝሕግዝ ተገሊጹ ወኪል ኤርትራ ኣብ መበል 20 ህጽጽ ዋላ ሕብረት ኣፍሪካ ኣብ ዘስማዕ ጸብጻብ ኣብ ትካላት ጥዕና ዝግበር ሕርሲ ካብ 73 ሚታዊ ናብ 85 ሚታዊ ክምባሉን ሞት ኣዴታት ድማ ካብ ዝነበሮ 291 ናብ 184 ክወርድ ከም ዝኻለ ገሊጹ ኣብ መወዳእታም ኣሜሪካ ድሕሪ ኢራን ኣብ ልዕሊ ጆርዳን ዘካየደቶ መጥቃዕቲ ምፍጻም ኣስዒቡ ሓያል ግብረ መልሲ ከም ዝሃበትሉ ሎም ሐሙስ ዝተዘርግሐ ሓበሬታ ኣመላኺቶም ትራምፕ ምስ ኔታንያሁ ኣብ ዝተረኸበሉ እዋን ኢራን ኣብ ወታደራዊ ማዕስከራት ኣሜሪካ መጥቃዕቲ ምፍጻማ ዝፍለጥ እዮም ሰራዊት ኣሜሪካ ነቶም ካብ ኢራን ዝተተኮሱ ዝበሎም ፓላስቲክ ሚሳይላት ከም ዝዓገቶም እኳ እንተገለጸ ኣብ ልዕሊ ኢራን ዝተተኮሰ ሚሳይል ዝምልከት ግን ዝርዝር ዘብጽሖ ዕንወት ዛጊድ ኣይተገለጸን ዘሎ ማእኸላይ ኣሜሪካ ትማል ረቡዕ 29 ሓምለ ኣብ ዝውፅኦ መግለጺ ሰራዊት እስላማዊ ሰውራ ኢራን ኣብ ማእኸላይ ምብራቕ ዝርከቡ መደበራት ኣሜሪካ ሓይልታት ሕቡ መጥቃዕቲ ንምፍጻም ብዝገበሮ ፈተነ ብዙሓት ፓላስቲክ ሚሳይላት ከም ዝተኮሰ ፍሊጦም አልጀዚራ መግለጽ ሰራዊት ኣሜሪካ ጠቒሱ ከም ዝሓበሮ ኩሎም እቶም ሚሳይላት ዝተዓገቱ ኮይኖም ሓይልታት ኣሜሪካ ድልዋትን ኣብ ላዕለዋይ ደረጃ ንቕሓትን ይርከቡ ክብል እቲ መግለጽ ሓቢሮም ኢራን ብዘካየደቶ መጥቃዕቲ ኣብ ልዕሊ ዮርዳኖስ ዘተኮረ ኮይኑ እቲ መጥቃዕቲ ኣብ ልዕሊ ዮርዳኖስ ዝተፈጸመ 5 ሚሳይላት ክዕገቱ ከም ዝተኻሉ ይጠቅስ ኢራን በወገና ብርክት ዝበሉ ፓላስቲክ ሚሳይላት ናብ ዮርዳኖስ ብምትኳስ ንማእኸል ሓይሊ ኣየር ኣሜሪካ ከም ዘጥቃዕት ተፍሊጣ ኣብ ልዕሊ እስላማዊት ሪፐብሊክ ኢራን ዝካየድ ዘሎ መጥቃዕቲ ደው ክሳብ ዘይበለን ረብሓ ኢራን ክሳብ ዘይተወሓሰን ኣብ ልዕሊ ኣሜሪካ ዝካየድ መጥቃዕቲ ክቕጽል ክትብል ኢራን ገሊጻ እቲ ብኢራን ዝተፈጸመ መጥቃዕቲ ፕረዚደንት ዶናልድ ትራምፕን ቀዳማይ ሚኒስተር እስራኤል ቤንጃሚን ኔታንያሁን ተራኺቦም ኣብ ዝትይሉ እዋን ዝተፈጸመ ምዃኑ ምስ ርክብ ዝተተሓዘ ነገር ከም ዘለዎ ተንተንቲ ይገልጹ ኣብቲ ናብሎም ዝውግሕ በኣሜሪካ ኣብ ልዕሊ ኢራን ዝተፈጸመ መጥቃዕቲ ኣብ ቀሸም ኪሽ ባንደር ዓባስ ኣባዳንን ቡሽህን ዝተባሃሉ ቦታታት እቲ ሃገር ተኽሲ ከም ዝተሰምዐ ጸብጻብ መደበር ቴሌቪዥን አልጀዚራ ሓቢሮም ፍትዋትን ክብራትን ቤተሰብ ሓባር ባና ነዝዕለት ዝሓዝናይ ሓበሬታታት ኣብዚ ከም ቤትና ንቻነልና ሳብስክራይብ ንምድላዋትና ድማ ላይክ ሼር ብምግባር ቤተሰብ ሓባር ባና ይኹኑ ሰላም